እንታይ ትመኽሩኒ ይዕግበኒ የለን ርክምና ኣውያትን ቃንዛን እንዳበዝሖ ሰላም ከመይ ፀኒሕኩም ፍትዋት ተኸታተልቲ ናይ ማኪ ሚድያ ኣብ ኩርና እንታይ ትመኽሩኒ ንሕዚ ንኽልተ ደብዳበታት ኢና ሒዝናልኩም ቀሪዩና ሹማ ክዕቀበላ ዝደለየት ሓፍትና ነፃነተይ ዝጎደሎ የብሉን ኣነ ግና ምስቋብ ዝገብሮ ርክብ ዓጊበ ይፈልጥን ኢላትና ኣላ ክልተ ፍቑራት ድማ ብፍቕርና ሕጉሳት ኢና ይኹን ድኣ እምበር ኣፍታ ርክብ ንፍፅመላ ግዘ ናይ ቃንዛን ኣውያትን ኮይኑና ብምባል ምኽርና ሓቲቶም ኣለው ናፍቲ ብወገና ቀሪቡ ዘሎ መልሲ ክነብለኩም ሰናይ ምክተታል ምሳና ፅንሑ ሰላም ኣዳለው ትዛ መደብ ሹመይ ኣቅቡለይ ቅድሚ ሰለስተ ዓመታት ዝተመርዓኹ መንእሰየ ምስ መፃምርተይ ከም ኩሎም መፃምርቲ ግዜያዊ ዘይምስምማዕ ክህልወና እኳ ተኸኣለ ውሑስ ሓዳር ከም ምምራሕ ግን ኣሕምቕናን እቲ ፀገም ኮይኑና ዘሎ ግን ምስ መፃምርተይ ዘለኒ ዝምድና ግብረ ስጋ ዓጊበ ዘይምፍላጠ እዩ ዋላ እኳ ንሱ ግዱስን ከም ሰብኣይ መጠን ፀገም ዘይብሉን እንተኾነ ኣብቲ ንፍፅሞ ርክብ ግና ንሱ ጥራሕ እዩ ዝዓግብ እምበር ኣነ ግና ዕጋበት ተሰሚዑኒ ኣይፈልጥን እዩ እቲ ጠንቂ እውን ኣብ መፃምርተይ ዘይኮነስ ኣባይ ምዃኑ እየ ዝሓስብ ስለዚ ሓደራኹም ብዛዕባ ፀገመይን ኣፈታትሑኡን ገለበሉኒ ሹመይ ኣቅቡለይ ሰላም ክብርቲ ሓፍትና እዚ ሽግር ኣባኺ ጥራሕ ዘይኮነ ዘጋጥም ኣብ ብርክት ዝበላ ደቂ ኣንስትዮ ኣሕዋትና ዘጋጥም ፀገም እዩ ስምዒታዊ ፀጉታዊ ዕግበት ኣብ እዋን ምፍፃም ኣብ ብርክት ዝበላ ደቂ ኣንስትዮ ኣሕዋትና ዘጋጥም እንትኾን ግብረ ስጋ ንሓፂር ግዘ ዝፀንሕ ስምዒታዊ ባህታ ምዃኑ እዩ ዝግለፅ እዚ ስምዒታዊ ባህታ ኣብ ደቂ ተባዕትዮ ዘርኢ ብምፍሳስ ክግለፅ እንተሎ ኣብ ደቂ ኣንስትዮ ግን ካብኡ ብዝፍለ መልክዑ እዩ ዝግለፅ ምኽንያቱ ብቐሊሉ ክግለፅ ዘይኽእል ነገር እዩ ገለ ደቂ ኣንስትዮ ዕጋበት ርክብ ዘይክስምዐን ይኽእል እዩ ብዛዕባ ዕጋበት ኣብ ግብረ ስጋ ክሳብ ሕዚ ብዙሕ ዝፍለጥ ነገር የለን ካብ ቅድሚ ኣማዒት ዓመታት ኣብዚ ጉዳይ ብዙሕ ሓሳባት እዩ ዝወሃቦ ነይሩ እንተኾነ ግና ኣብ እዋን ግብረ ስጋ ናብ ስምዒታዊ ዕጋበት ንምብፃሕ ብሰንክቶም ኣካልና ናብ ጫፍ ስምዒት ንምብፃሕ ዝተፈላለዩ ሆርሞናትን ኬሚካላዊ ባእታታት ልዑል ጥቕሚ ከም ዘለዎም እዩ ዝእመን ካብ ግብረ ስጋ ዝፍጠር ዕጋበት ኣብ ደቂ ኣንስትዮ ብዙሕ ምንኽኻ ይደልዩ እዮም ነዚ ድማ ብኣመጋግባ ስምዒት ዘለዓሉ ምግብታት ክትሕገዚ ክትገብረለኪ በዚ መንገድታት ምፍታሕ ተዓቢኪ ግና ናይ ሕክምና ብምኻድ ተይተሰከፍኪ ክተማኽርዮም ኣለኪ ሰሰናዩ ሰላም ናይ ማኪ ሚድያ ቻነል ናይ ብርዒ ሹምና ላቨርስ ንበሃል ኣብ መፋርቅ ዒስራታት ንርከብ ክልተ ፍቑራት ኢና ወትሩ ሕጉሳት ኢና እንተኾነ ግና ኣብ ርክብ ንፍፅመሉ ግዘ መፃምርተይ ናይ ቃንዛን ብኽያትን ተሕልፎ ግዘ ብምዃና ክንሕጎስ ኣይከኣልናን ኣዚና እንፋቶ ብምዃና ነታ ግዘ ምስ ኩሉ ፀገማታ ብህርፋን ኢና ንፅበያ ይኹን ዳኣ እምበር ክንጅምር ኣውያት መፃምርተይ ክተእውን ኣይወዳእ ኢና ንውድኦ ሓቂ ሓይሽ ኣፍቃሪተይ ቅድሚ ሕዚ ኣፍቃሪ ነይርዋ እዩ ግና ከምዚ ኣጋጢምዋ ከምዘይፈልጥ እያ ገሊፃትለይ ኣነ እውን እተን ምሳይ ብፍቕሪ ዝወፃ ዋልድ ኣብ እዋን ርክብ ከእውያን ክበኽያን
ርእየን ይፈልጥን ይኹን ደኣምበር ኣፍቃሪተይ ብሕፅር ዝበለ ቃል መሳርሒኻ ገጅፊላያ እቲ ምኽንያት ኣባይ ምዃኑ ተኣምን ነዚ ነገር ሓቃድያ እንታይ ኸ ክንገብር ንኽእል ካብኣ ክፍለ ኣይደልን ኣመናይ ዘፍቅራ መሳርሕየ እውን ቆሪፀ ኸንእሶ ኣይደልን እየ እሞ በጃኹም ምኽሪኹም መካፍሉና ላቨርስ ፍቕሪኹም ይሰስን ላቨርስ መሳርሒኻ ንኢሱ ክተግዝፈዩ ዝሓሸ እምበር ገዚፉ ኢልካ ምን ኣስሲ መብዛሕትኡ ሰብ ዘይደልዩ ሓሳብ እዩ ቀዳሞ ተፍቀርትኻ ምንም ፀገም ስለ ዘይነበረን ኣብ መሳርሒኻ ምንም ዘስግፍ ነገር ከም ዘይብሉ ዝሕብር እዩ ብሓፈሽኡ ግና ገለ ደቂ ኣንስትዮ ኣብ እዋን ግብረ ስጋ ርክብ ብዝተፈላለየ ጠንቅታት ቃንዛ ክስምዐን ይኽእል እዩ ግና ድርቀት ብልዕቲ እዩ ኣብ እዋን ምፍፃም ግብረ ስጋ ብልዕቲ እታ ጓል ኣንስተይቲ ፈሳሲ የውፅእ እዩ ድርቀት ብልዕቲ ድማ ዋሕዲ ምውሓዝ ከምኡውን ኢስትሮጅን ክህልዋ እንተሎ ዝኽሰት ነገር እዩ መፃምርትኻ ምስ ፀገማት ብልዕትን ማሕፀንን ዝተኣሳሰሩ ሕማማት ምስ ዝሕልዋ ኣብ ርክብ ፆታዊ ርክብ ቃንዛ ክስምዓ ይኽእል እዩ ፅበት ብልዕቲ እውን ናቱ ተራ ኣለዎ እታ ጓል ኣንስተይቲ ኣብ እዋን ፆታዊ ርክብ ፍርሕን ጭንቀትን ምስ ዝስምዓ ብልዕታ ስለ ዝፀባ ምስ ግዘ ዝመሓይሽ ቃንዛ ክስምዓ ይኽእል ኣብ እዋን ርክብ እታ ጓል ኣንስተይቲ ኣብ ብልዕቲ ዝልከዩ ናይ ሕክምና መለስለስታት ብምጥቃም ክተለስልስ ትኽእል እያ ነዞም ክሬማት ግን ካብ ሓኻይምን ሓገዝ ክኢለታትን ሕክምና ድሕሪ ምግባር እያ ክትጥቀም ትኽእል መዓልታዊ ብዙሓት ፈሰስቲ ምውሳድ ሓጋዚ ስለ ዝኾነ ንድርቀት ብልዕቲ እውን ስለ ዝከላኸል ማይን ካልኦትን ፈሰስትን ምጥቃም መዓልታዊ ክተትግብሮ ኣለዋ ክቡራት ተኸታተልትና ስለ ምክትታልኩም ብምምስጋን ተወሳኺ ምኽርኹምን ርእቶኹምን ክተካፍሉና ተላቢና ንሰናበተኩም ሰሰናዩ ሰላም ሰላም ተኸታተልቲ ናይ ማኪ ሚድያ ንለምዓንቲ ሒዝናልኩም ቀሪብና ዝነበርና ነዚ ይመስል ነይሩ ኣብዚ ዛንታ ሓሳብ ርእቶ እንተደኣ ሃሊኩም ኣብ ናይ ኮመንት መፅሓፊ ቦታ ሓሳብኩም ግደፉልና ነዚ ቻናል ሓደሽቲ ድሕር ዳሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ ላይክ ሼር ከይትረስዕዎ የቐኒልና ብቐፃሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና